أرئيس تزينام قدماي منيستر دكتور أبي أحمد أب إنستيتيوت سبيس ساينسن جو سباشال إثيوبيان عودة كايدوم أب عودة حرشة تكنولوجي artificial intelligence بمتقام لعلة وتقيت مركب كم زكال تقلتو كاب وصاي قطب افريكا بستحيز وزركب عمته فرنجي ب3.9 عبي بنك لمعات افريكا افليتو سلام دعنا بالله كم يتمسيوز خبركم تملكتنا ساعة حد خوينو مع زينا جميرلو مع زينا خب ساعة جميرو نازريت بريو كأربلكمي فلما حد صرت زيناتات قدماي منيستر دكتور أبي أحمد أب إنستيتيوت سبيس ساينسن جو سباشال إثيوبيان عودة كايدوم እቲ ኢንስቲትዩት ካብ መሬት ክሳብ ህዋ ዘለው መረዳእታታት ብምትንታን ስራሕቲ ምርምር ዘካይድ ትካል ምዃኑ ካብ ቤት ጽሕፈት ቀዳማይ ሚኒስትር ዝተረኸበ ሓበሬታ ይረድእ ስራሕቲ ምርምር ብሳይንሳዊ መንገዲ እናተተንተኑ ብቅድመ እማተን ስራሕቲ ትካላት ብምስራሕ ንዝምልከቶም ትካላት ክጥቀመሉ ይኽእል ተባሂሎም ጂኦስፓሻል መጽናዕቲ ምርምር ኣብ ዝተፈላለዩ ዓውድታት ተወደበ ምዃኑ ተገሊጹ ሎሚ ኣብ ዑደቶም ኣብ ክፍልታት ስራሕቲ መረዳእታት ትንተናን ምርምርን ምልከታ ምግባሮም ካብ ቤት ጽሕፈት ቀዳማይ ሚኒስትር ዝተረኸበ ሓበሬታ ይረድእ ሎሚ ኣብ ቤተ መንግስቲ ኢዮቤልዩ ዑደት ምስዝ ገበሩ ብፁዓን ሊቃነ ጳጳሳት ኦርቶዶክስ ተዋህዶ ቤተክርስቲያን ኢትዮጵያ ተዘራሪብና ኦርቶዶክስ ቤተክርስቲያን ኢትዮጵያ ኣብ ህንጸት ሃገር ጉቡእ አበርክቶ ክትገብር መንግስቲ ትጽቢት ዝገብረላ ኩሉ ከም ትዋጻእ ገሊጾም ዝኽብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ወሲኾም ድማ ሓደሽቲ ንዝተመዝገቡ ብፁዓን ኣቦታት ሰናይ ዘበን ስራሕ ተመንዮም ملأت ጉባኤ ርክበ ካህናት ቅዱስ ሲኖዶስ ተዛዚሞም ንዝሓለፉ 15 መዓልታት እናተኻየደ ዝቐኒ ምልኣተ ጉባኤ ርክበ ካህናት ቅዱስ ሲኖዶስ 2017 ዓ.ም ተዛዚሙሎም ዋና ጸሐፊ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስቲያን ኢትዮጵያ አቡነ ዲዮስቆሮስ ነዚ ኣመልኪቶም ኣብ ዝሃብዎ መግለጺ ኣብ ዓመት ክልተ ግዜ ካብ መንጎ ዝካየዱ ምልኣተ ጉባኤታት ቅዱስ ሲኖዶስ ሓደ ዝኾነ ርክበ ካህናት ምልኣተ ጉባኤ ቅዱስ ሲኖዶስ ከም ዝኾነ ገሊጾም እቲ ምልኣተ ጉባኤ ኣብ ጉዳያት ቤተክርስቲያን ዓበይቲ ሃገራውን እዋናውን ጉዳያት ከም ዘቴን 16 ውሳነታት ከም ዝተመሓላለፉን ኣብ መግለጺኦም ኣልዒሎም ኢትዮጵያውያን ዘይምርዳኣት ብሰላምን ብዝርርብን ንኽፈትሑ እታ ቤተክርስቲያን ጻውዒት ምቕራባውን ገሊጾም ምስ ልምዓት ኮሪደር ተተሓሒዙ ትሕዝቶታት እታ ቤተክርስቲያን መሊስካ ኣብ ምህናጽን መተካእታ ብምሃብን ከንቲባ ምሕዳር ከተማ አዲስ አበባ አዳነች አቤቤ ዝገበረኦ ምትሕብባር ኣመስጊኖም እቲ ምልኣተ ጉባኤ በጀት ቤተክርስቲያን 5.4 ቢልዮን ብር ንክኸውን ውሳነ ከም ዝሕለፈውን ኣፍሊጦም ካብ ኣስተምህሮ እታ ቤተክርስቲያን ዝወፁ ስብከታት እናሃቡ ዝነበሩ ኣቦታት ይቕሬታ ብምሕታት ናብ ስራሕ ንኽምለሱ እቲ ርክበ ጉባኤ ከም ዝወሰነ ኣብሪሆም ብፁዕ አቡነ ሳዊረስ ዋና መካይዲ ስራሕ ላዕለዋይ ቤተ ክህነት መንበረ ፓትርያርክ ብፁዕ አቡነ ዲዮስቆሮስ ዋና ጸሐፊ ቅዱስ ሲኖዶስ ከምውን ብፁዕ አቡነ ህርያቆስ ሊቀ ጳጳስ አህጉረ ስብከት አዲስ አበባ ሃዲያን ስልጤን ብምዃን ኣብቲ ጉባኤ ርክበ ካህናት ከም ዝተሾሙ ተሓቢሮም ፕሬዝዳንት ላዕለዋይ ቤት ፍርዲ ፌደራል ቴድሮስ ምህረት ስርዓት ፍትሒ ብዝበለጸ ምጥንኻር ምውዳድ ፈጸምቲ ኣካላት እቲ ዓውዲ ወሳነ ከም ዝኾነ ገሊጾም መበል 19 ሓበራዊ ጉባኤ ኮሚሽነራት ኣብያተ ህንጸት ፌደራልን ክልልን ኣብያተ ህንጸት ብሓዱሽ ኣተሓሳስባ ናብ ሓዱሽ ምዕራፍ ብዝብል መሪ ሓሳብ ኣብ ቢሾፍቱ ይካየደሎም ፕሬዝዳንት ላዕለዋይ ቤት ፍርዲ ፌደራል ኣይተ ቴድሮስ ምህረት ኣብቲ ጉባኤ ኣብ ዘመሓላለፎ መልእኽቲ ስርዓት ፍትሒ ዘለዎ ጸገማት ምፍታሕ ዝተዋደደ ሰራርሓ ከም ዘድሊ ገንዚቦም ትካላት ምውዳድን ብምጥንኻር ተግባራትን ክውግና ከም ዝግባውን ጸሪሖም እዚ ብዝበለጸ ውጽኢታዊ ንምግባር ዝምልከቶም መዳርክቲ ኣካላት ተሳትፎኦም ንኸጠናኽሩ ድማ ሓቲቶም ሚኒስትር ዴኤታ ፍትሒ እሙዱጅሉ ብግድኦም ዘፈር ፍትሒ ብመንግስቲ ትኩረት ዝተዋሃቦ ከም ዝኾነ ብምግላጽ
ኣብ ኣብያተ ህንፀት ኣተሓሕዛ ሰብኣዊ መሰል ከም ዝተመሓየሸ ኣብሪሆም ተሃነፅቲ ኣሪምካን ሃኒፅካን ሰናይ ዜጋ ጌርካን ምውፃእ ብስፍሓት ዝተሰርሐ ይኹን እምበር ዝተርፉ ስራሕቲ ከም ዘለዉ ገሊፆም ብምዃኑ ድማ ትካላት ፈፀምቲ ፍትሒ ብዝበለፀ ተዋዲዶም ክሰርሑ ከም ዝግባእ ኣገንዚቦም ኣብ 24 ትካላት ዝተሃነፁ ስማርት ኮሙኒኬሽን ክፍልታት ተመሪቖም ሚኒስተር ኢኖቬሽንን ቴክኖሎጂን ኣብ 10 ትካላት ፌደራል ኣብ 12 ርእሰ ምምሕዳር ክልላትን 2 ምምሕዳር ቤት ጽሕፈት ከተማን ዝተሃነፁ 24 ስማርት ኮሙኒኬሽን ክፍልታት ሎሚ መሪቖም እቲ ሚኒስተር ኩሎም ስማርት ክፍልታት ሎሚ ብተመሳሳሊ ሰዓት ብቨርቹዋል ኣረዳድኣ ርእሳነ ምምሕዳር ክልላት ከንቲባታት ሚኒስትራት መራሕቲ ትካላትን መዳርግቲ ኣካላትን ኣብ ዝተረኸብሉ ተመሪቑሎም እቲ ትካል ስማርት ክፍልታት ብኣወሃህባ ግልጋሎት ዲጂታል ወሃብቲ ትካላትን ቁፅሪ ልዕል ንምባል ብምግባር ናይ ተገልገልቲ ግዜ ገንዘብን ጉልበትን ምቁጣብ ልዑል ግደ ይህልዎም መሰረተ ልምዓት ዲጂታል ትካላት ኣብ ምልዋጥ ሓበሬታ ውፅኢት ይገብር ካብ ባንክ ዓለም ዝተረኸበ 3.5 ሚልዮን ዶላር ሓገዝ ተሃነፀ ስማርት ኮሙኒኬሽን ክፍልታት ዝተዛዘመ ኣብ ውሽጢ ሓደ ዓመት እዩ ማእኸል ግልጋሎት ሓደ ማእኸል መሶብ መርኣያ በዓል ራእይ መራሒ ይኽብሉ ኣምባሳደር ኣዘርባይጃን ኣብ ኢትዮጵያ ገሊፆም ኣምባሳደር ኣዘርባይጃን ኣብ ኢትዮጵያ ሩስላን ናሲፖቭ ማእኸል ግልጋሎት ሓደ ማእኸል መሶብ ብቕልጡፍ ናብ ተግባር ምእታው መርኣያ ቆራፅን በዓል ራእይን መራሒ ከም ዝኾነ ገሊፆም እቶም ኣምባሳደር መዓልቲ ናጽነት ኣዘርባይጃን ኣመልኪቱ ኣብ ኣዲስ ኣበባ ኣብ ዝተሰናደአ መርሃ ግብሪ ከም ዝበልዎ ንዓበይ ዝመፀ ክልቲኡ ርክብ ኢትዮጵያን ኣዘርባይጃንን ተጠናኺሩ ንክቕፅል ብዝበለፀ ብምትሕባር ምስራሕ ይግባእ ኢሎም ኢትዮጵያ ብዲጂታል ምምሕዳር ናመዝገበቶ ትርከብ ቅልጡፍ ዕቤት እውን ኢዶም ማእኸል ግልጋሎት ሓደ ማእኸል መሶብ ብቕልጡፍን ብዕውትን ኩነታት ከም ዝተተግበረ ብምሕባር እዚ ድማ ሃገሮም ምስ ዝተግበረቶን ዓለም ለኸ ፍልጦ ዝረኸበን ሞዴል ኣሳን ዲጂታል ግልጋሎት ተመሳሳሊ ከም ዝኾነ ጸሪሖም ኣብ ሓደ ማእኸል ዝወሃብ ግልጋሎት ግልጽነት ግልጋሎት ንምዝማን ግዕዚናን ምንካይን ዕግበት ዜጋታት ብምምሕያሽ ናይ ብዙሓት ህዝባዊ ግልጋሎታት ቀረብ ኣብ ሓፂር እዋን ለውጥን ምምጻእ ዝሕግዝ ኢሎም ኢትዮጵያውያን ግልጋሎት እቲ ማእኸል ብዝበለፀ እንትፈልጡ ኣብ ዲጂታል ግልጋሎት ልዑል እምነት ከም ዝህልዎም ገሊጹ ሓደጋታት ብርእሲ ዓቕሚ ምላሽ ንምሃብ ይስራሕ ኣሎም ኣብ ኢትዮጵያ ሓገዝ ዘድልዮም ክፋላት ሕብረተሰብ 86 ሚእታዊ ንክንክን ምግባሩ ኮሚሽን ኣመራርሓ ሓደጋ ስጋኣት ስራሕ ኢትዮጵያ ኣፍሊጦም ኮሚሽነር ኮሚሽን ኣምባሳደር ዶክተር ሽፈራው ተክለማርያም ከም ዝበልዎ ኣብ 2018 ዓ.ም ኣብቲ ሃገር ዝበፅሑ ተፈጥራውን ሰብ ሰራሕን ሓደጋታት ብርእሲ ዓቕሚ ምላሽ ንምሃብ ይስራሕ ኣሎም ከም ሃገር ተፈጥራውን ሰብ ሰራሕን ሓደጋታት ምላሽ ንምሃብ 500,000 ሜትሪክ ቶን ክዝን እኽሊ የድሊ ኢሎም ከምኡውን እቲ ኮሚሽን መዓልታዊ ዕቑር ምግቢ 1.5 ሚልዮን ኩንታል ክዙን ንኽህሉ እናተሰርሐ ምዃኑ ሓቢሮም ካብ ቀውዒ ዝእከብ ፍርያት 20 ሚልዮን ኩንታል ህፁፅ ንሓደጋ እዋን ዘድልዩ እኽሊ ናብ መኽዘን ይኣቱ ኢሎም عمدتات هاجر بقول قطبان مدنفع أطقاقما artificial intelligence مقلبات يقبع تباهيلهم artificial intelligence هاب إثيوبيا بربحة موعل عمدتات هاجر بقول قطبا نمدنفع بمقلت أفربحو عزز كم زخونة مهران قليتهم تمرماري قطبا وهافتي دكتور قسطنطينوس برها تسفا كم زبلو artificial intelligence ببرك علم ተወዳዳርነት ዕዳጋን ምዕባይ ከም ዝሕግዝ ገሊጾም ኢትዮጵያውን ዓለም ለኸ ነባራዊ ኩነታት ብቕልጡፍ ንምጽንባር ልዑል ኣስተዋጽኦ ዘበርክት ከም ዝኾነ ኣብሪሆም ኣብ ኢንስቲትዩት አርቲፊሻል ኢንተለጀንስ ኢትዮጵያ ተመራማሪ ኤአይ ስዒድ ኢሳ ብግዶም ዲጂታል ሰብ ሰራሕ ምስትውዓል መሰረት ዝገበሩ ስራሕቲ ከም ዝተሰርሑ ብቴክኖሎጂ ዝተሓገዙ ሰራርሓታት ስታርትኣፓትን ቢዝነሳትን ምጅማር ከም ዝሕግዝ ገሊጾም ብምዃኑ ድማ ብኢትዮጵያ ዝተጀመረ ስልጠና 5 ሚልዮን ኮደራት ምጥንኻር ከም ዝግባእ ዝማዕድቶም ምሁራን ዝተፈላለዩ ሃገራት በስልጠና ተጠቒመን ዕዉታት ክኾና ከም ዝኽኣላ ሓቢሮም
ما زيناكم لا تختاتلكم زلكم خبركم تملكتنا حزر ما بزرزرنا بنريهم قدات كنحلف قدماي منيستر دكتور أبي أحمد أبطاليان زقبر قوعلا عودة سراح ركب كلتين هاقراز زتنا خرس من معسنا برلو منبارو منيستر جنزب أحمد شدي قليتهم بمكتل قدماي منيستر سامسكندرونا استمر حقو جلال أخي إثيوبيا أب برازيل جزاء ساو باولو زركب استفلاليو تكالات عودة بسلات أمون ذكريو أبرهام في الساعات والصحي دلو قدماي منيستر أبي أحمد أب طاليان زقبرو علاو عودة سراح ركب كلتين هاقرات زتنا خرس من استنبرلو منبارو منيستر جنزب أيت أحمد شدي قليصوم توم قدماي منيستر مستالياناويت مزنوم جورجيا ميلوني زقبرو وزتا عملكيتوم منيستر جنزب أحمد شديم مبريهبوم اتزتا عمونغو مرحت كلتين هاقرات زلو محزنت ناب زلعال بركي زسقاقر مخانو توم منيستر قليصوم طاليان نعبيتن ريفورمن إثيوبيا تقبرو زل حاجز تتناخيرون كقصل أبسممع كمستبس حون أيت أحمد شدي تزاريبوم بتلاقي طاليان لإثيوبيا إيكونومي إدغت إن لإثيوبيا إيكونومي ريفورم إنديهم لإنرجي زرف لمات ببجت دقاف جمر سبورت ويم دقاف يارجت على شبه نتاني الله بفلاي طاليان نعبيت كتابا ريفورمن لمعت زفر إنرجي إثيوبيا حجزنا قبرت تركب أبز حلفو قرو عمتات أمونغو كلتيوم مرحتي هاقرات بزلو ركب زتل العالم طاليان أبوشت إثيوبيا تقبرو حاجز فاينانس لمعات تتناخيرو قتسيل اللهم أمونغو طاليان إثيوبيا لعلي 360 مليون يورو نز تفلاليو زفرات زوع الحاجز سممعنا التفاصيميو زيد ما مسمنقسي طاليان زلنا متحببار لمعات فاينانس نعبي متسمهلاو زرئيو فلايد ما أمونغو كلتيوم مرحتي استقبر زاتم إثيوبيا نوتو جنوز سفيح ريفورم ماكرو كتابا منقسي طاليان حزون دقفات تناخيرو كم زغطل أبسممع زتبس حليو كابزي بتوساخي قداميت منيستر طاليان جورجيا ميلوني سبابتي طاليان اب إثيوبيا زلو عدل انفستمنت نخطقمو كان زبرتاتعا مغلاصن تو منيستر حبيروم የማክሮ ኢኮኖሚ ሪፎርማችን በፈጠረው አጠቃላይ ምቹ የኢንቨስትመንት ሁኔታን መሰረት በማድረግ ريفورم ماكرو كتبانا زي فطور حفشاو مچو كونتات انفستمنت مسارات بمغبار اب إثيوبيا زلو عدل انفستمنت نمتقام سبابتي طاليان اب إثيوبيا مواعل نوايم كفسسوام سمع تبصحيو بزي مسارات دما قداميتي منستر طاليان جورجيا ميلوني عبيتي انفسترات طاليان اب إثيوبيا انفست نخغبرو كم زبرتاتعن نسنون اب قصالي وان اب زغبرو عدت ازي تطناخيرون كقصل بزحات انفسترات ناب إثيوبيا نخدو كم زدغفان ابز ጉዳይ حبيرنا كم نسرحن ابسممع ዝተበጽሕሉ ኩነታት ይዘሎም بخالد زينا دما بمكتل قداماي منيستر تمسገን ጥሩነህ ዝተመርሐ ጉጅለ ኢትዮጵያ ኣብ ብራዚል ግዛኣት ሳኦ ፓውሎ ኣብ ዝርከቡ ዝተፈላለዩ ትካላት ዑደት ምስላጡ ይዝከር ኣብቲ እዋን እቶም ምክትል ቀዳማይ ሚኒስትር ኣብ ፓርክ ፈጠራ ሳኦ ጆዜ ዶስ ኮምፖስ ዑደት ዝገበሩ እንትኸውን ኣብቲ ፓርክ ዝተዓዘብዎም ተግባራት ዲጂታል ኢትዮጵያ ጋዲ ኣብ ምግባር ብዙሕ ትምህርቲ ዝወሰደሎም ምዃኖም ኣመላኺቶም ከቴክኖሎጂ አኳያ አንድ ሶስት አካባቢ ካምፓኒዎችን አይተናል بمنصر تكنولوجي حدا سلسته زخون كوبانياتات تعذبناينا اتحدا ساو جوزي دوس كومبوست زباليو نحنا بارك اي سي تي لنا كم نصوعو باركي فترة تكنولوجيو كاب ستارت اب جميرو ماخلاين لعلواين زخونو اندستريتات بفلاي اب زفر اي سي تي زمرامرو حساب زفلفلو كمون ناب تكبار زسغاغرو علم لخافلط ازرخبو تكالاتون ابتي اندستري ككاتتو بمغبار اتا حنتي كتما دارغاناي اندستري كمون كتما اي سي تي نمغبار ناسرحو زلو نجر ازيو زدنقيو اب عود حرشا تكنولوجي ارتفيشال انتليجنس بمتقام العلوصيت مركاب كم زكال تغليطوم التكنولوجي بعود فاينانس ون متقام كم زكال تملاخيتلهم نصبصب تسفاي لميسا ጌታቸው አለሙ ኣብ ኢትዮጵያ ካብ ግብርና ክሳብ ትምህርቲ ንምምሕያሽ ናብራን ውጽኢታት ልምዓትን ቴክኖሎጂ አርቲፊሻል ኢንተለጀንስ ወይ ድማ AI ኣብ ረውሓ እናውዓለ ይርከብ ቴክኖሎጂ አርቲፊሻል ኢንተለጀንስ ብፍላይ ኣብ ዓውዲ ትምህርቲ ብስፍሓት ኣብ ረብሓ ውዒሉ ጥቕምታት እናምጽእ ምዃኑ ተገሊጹ ለመማር ማስተማር ለምሳሌ ለርኒንግ ማኔጅመንት ሲስተማችንን ንምምሃር ምስትምሃር نابنت كيدي محدرة ممهار مستمارنا ب-AI نكحجز جيرناينا نايلعلوي تمرتي حبريتا كيدي ممحدارنا ب-AI تحجزو تنبياوي تنتانة نكهبنا داتا دحري مأكابو زمعرف سفح قانقوا موديل زي سرحو بداتا يوم سلازي كاب يونيفرسيتات نكوم بركز بولو داتاتات
ስለዘለው ትንበያ ይህበና እዩ ንሓለዋ ጽሬት ትምህርቲ ምምሕዳራዊ ስራሕቲ ንምስላጥ ከምውን ናይ ምርምር ስራሕቲ ንምስላጥ ብዙሕ እናሰራሕናሎምን እናተጠቀምናሎምን ኢና ንርከብ ኣብ ቀጻሊ ድማ ቴክኖሎጂ አርቲፊሻል ኢንተለጀንስ ኣብ ላዕለዎት ትካላት ትምህርቲ ብስፍሓት ኣብ ረብሓ ንክውዕል እናተሰርሐ ከም ዝርከብ ሚኒስቴር ትምህርቲ አፍሊጡ ለመምህሩን ያግዘዋል ሌሰን ፕላን በማውጣት ይችላል ስኬጁል በማድረግ ንመምህር ይሕግዞ እዩ ሌሰን ፕላን ኣብ ምውጻእ ስኬጁል ኣብ ምግባር ተምሃሮ ኣብ ምስራዕ ዋላ ንባዕሉ ዝደልዮ ነገር ኣብ ምሕታት ኣብ ዩኒቨርሲቲ ዳርጋ ኩሎም መምህራን ዲጂታል ተማሂሮም ሕዚ ን34,000 መምህራን ምስ ዩኒቨርሲቲ ስቴት አሪዞና ብምትሕብባር ካብ ላዕለዎት ትካላት ትምህርቲ ጀሚርና ናብ ሓፈሻዊ ትምህርቲ ክንከይድ ኢና ስጋት ዝኸውን እንታይ እዩ እቲ መምህር ባዕሉ እንተዘይብቅዕ እዩ ንሕና ግና ብተኸታታሊ ከም ግቡእ እውን ንምውሳድ ሕግታት እናውፃና ኢና ተምሃሮ አዝዮም ግንዛበ ክህልዎም ኣለዎ ንሕና ድማ ንመምህራን ግንዛበ እናሃብና ኢና ኮፒ ዝግበሩ ነገራት ምእጋድ ቅድሚ ሕዚ እውን ዘሎ ነገር እዩ ኮፒ እንተተገይሩ ግና ብቐጥታ ይስረዝ ድግሪኡ ክምንጠልውን ይኽእል እዩ ኣብ ኢቲቪ ፕሮግራም አዲስ ቀን ኣብ ጉዳይ ሃገር መብርሂ ዝሃቡ ላዕለዎት ሰሞያ ቴክኖሎጂ አርቲፊሻል ኢንተለጀንስ እቲ ቴክኖሎጂ ኣብ ኢትዮጵያ ብዝድለ መጠን ኣብ ረብሓ ክውዕል ንምግባር ምስራሕ ከም ዝግባእ ተዛሪቦም ምናልባት ኢትዮጵያ ህዝቧ በግብርና የሚተዳደር ምናልባት ኢትዮጵያ ህዝባ በግብርና ዝመሓደር አይነት ስለዝኾነም ኣብ ግብርና በሰፊሑ እንተንጥቀመሉ አዝዩ ጠቃሚ ዝኸውን ሳይንስ እዩ ምክንያቱ ብዙሕ ግዜ ከም ስጋት ዝለዓል ነገር ኣሎ ሕዚ ዕድል ስራሕ ከየስእን ይብሉ አርቲፊሻል ኢንተለጀንስ ስራሕ ተኪኡ ንክስርሐሉ አይኮነን ብደረጃ ኢትዮጵያ ክንገብሮ ዘለና ምናልባት ሕዚ ቴክኖሎጂ ዘይተጠቀመ ወይውን እናተጠቀመ ዘይኮነ ሓረስታይ ቴክኖሎጂ ተጠቂሙ ንክሰርሕ ምግባር ምኽኣል ዝብል ጭብጢ ክትሓዘለዎም አርሶ አደር ማበደር አይቻልም ነበር ማለት ነው ብተለምዶ ንሓረስቶት ምልቃሕ አይከኣልን ነይሩ ማለት እዩ ወይ ድማ ኣብ ልዑል ብርኪ ንዘለዎ ሓረስቶት ጥራይ ኢና ነለቅሕ ነርና ሕዚ ግና ኣብ ዝኾነ ብርኪ ዘሎ ሓረስታይ ምልቃሕ ዘኽእል ቴክኖሎጂ እዩ ግብርና ድማ እቲ ሓደ እዩ ካልእ ናይ ድርቂ ትንበያ ሲስተም ኣለዎ ነዚኦም ኣቀዲምና ምግማት ንኽእል እንተኾይና ንኣብነት ቅድሚ እዋን ዘርኢ ምግማት ንኽእል እንተኾይና ድርቂ ንምጽዋር ዓቕሚ ዘለዎም ዝራእቲ ሓረስታይ ንክዘርእ ግልጋሎት ምምኻር ክንህቦ ንኽእል ኢና እዚ ሓደ እዩ ልሙዕነት መሬት ዝገልጹ ሓበሬታታት ኣለዉ አርቲፊሻል ኢንተለጀንስ ነዞም ናይ መሬት ኩነታት ወሲዱ ምስ ዝራእቲ ዘለዎ ምጥዕዓም ብምስራሕ ሓደ ሓረስታይ እንታይ እንተትዘርእ ዝሐሸ ምርካብ ከም ዝኽእል ምርዳእ ዝኽእል ቴክኖሎጂ እዩ እዚ ሕዚ እንዕድጎ ይኹን ካብ ካልእ ቦታ ነምጾ ኣይኮነን ኣብ በዓልና ክንጥቀመሉ እንኽእል ቴክኖሎጂ እዩ ኢትዮጵያ ከም ኣቆጻጽራ ኤውሮጳ ኣብ 2030 ኣብ ኣፍሪቃ ማእኸል ቴክኖሎጂ አርቲፊሻል ኢንተለጀንስ ንምዃን ተሊማ እናሰርሐት ትርከብ ሰብ ሰራሕ ብልሒ ኣብ ማዕልታዊ ምንቅስቃሶምን ስርሖምን ስሉጥ ረብሓ ከም ዝህቦም ተጠቀምቲ እቲ ቴክኖሎጂ ገሊጾም ኣብዚ ሕዚ እዋን እቲ ቴክኖሎጂ ኣብ ዝተፈላለዩ ዓውድታት ውፅኢት ካብ ምሃብ ሓሊፉ ኣፍሬትን ግልጋሎት ወሃብቲ ትካላትን ንምትእስሳር ከም ዝጠቅሙን ተሓቢሩሎም ንጸብጻብ እድሉ ፈቀደ ዳሃብ ያሲን ትዕግስቲ ታየ ትበሃል በዓልቲ ሞያ ኮሚኒኬሽን እያ ሰብ ሰራሕ አስተውሎት ብምጥቃም ስርሓ ኣብ ምስላት ትርከብ ኣብዚ ሕዚ እዋን ብዝተፈላለየ ዓውድታት ውፅኢታውነት ንምውሳኽ ኢሉ እውን ኣፍሬትን ግልጋሎት ወሃብቲ ትካላትን ንምትእስሳር ወሳኒ ቴክኖሎጂ እዩ ዝተባሃለሉ ሰብ ሰራሕ አስተውሎት ብዙሕ ረብሓ ከም ዘለዎ ትዛረብ artificial intelligence ወይ AI artificial intelligence ወይ AI ስራሕ ንምፍካስን ሰባት ንምሕጋዝን ኢሉ እውን ሰባት ኣብ ሞያኦም መዓልታዊ ምንቅስቃሶም ዝጠቅም እዩ ኣነ ብሞያይ ኣብ ስራሕቲ ጽሑፍ ጠመተ ስለ ዝገብር ስራሐይ ዝሐሸ ንምግባር ይጥቀመሉ እየ ሰብ ሰራሕ አስተውሎት ብፍላይ ሕዝን ዘሎ ወለዶ ጠቃሚ ምዃኑ ብምግላጽ እቲ ቴክኖሎጂ ግዜ ቆጣብን በሓደ ግዜ ብዙሓት ስራሕቲ ንምውጋን ሓጋዝ ምዃኑ እውን ትገልጽ ረጅም ፕሮሰስን ነው የሚያቀለው ወይም ደግሞ ብዙሕ ከይዱ እዩ ዝንኪ ንኣብነት ሓደ ጽሑፍ ጽሒፍና ንምእራም ንኸሪእ ሰብ ካሊእ ጻዕሪ ዝፈጥር ነገር ብቐሊሉ ዝሐሸ ክንገብሮ ንኽእል ብምዃኑ ብጣዕሚ ግዜ ዝቁጥብን ብዙሓት ነገራት ኣብ ውስን ሰዓት ክንውግንን ዝሕግዘና እዩ እዚ ቴክኖሎጂ በብዕለቱ ኣብ ምንቅስቃስ ህይወት ደቂ ሰባት ዕዙዝ ብጽሒት እናሓዘ ምምጹ ዝገልጹ ድማ በዓል ሞያ ቴክኖሎጂ ሳሙኤል ገረመው ሰብ ሰራሕ አስተውሎት ጸገም ፈታሒ ቴክኖሎጂ ምዃኑ ይዛረቡ
ሰው ሰራሽ አስተውሎት ምንለው ሰብ ሰራሕ አስተውዕሎት እንብሎ ከም ሰብ ሓሲቡ ንክሰርሕ ምግባር እዩ ዕላምኡ ጸገም ንክፈትሕ ሓደ ውሳነታት ንክህብ እዩ ኢሉ እውን ስራሕቲ ንምስላጥ ዘበን ዘምጽኦ ኣብዚ 21 ክፍለ ዘበን ዝመጸ ፈቲኻ ትገብሮ ግዴታ ዝኾነ ቴክኖሎጂ እዩ ሕዚ ዘለናሉ ምህዳር ሳይበር ምህዳር እዩ ዝበሃል ኣብዚ ሳይበር ምህዳር ብዙሓት ቴክኖሎጂታት ይሳለጡ እዮም ካብ መንጎ እዚኣቶም AI ሓደ እዩ ሰብ ሰራሕ ክህሎት AI ስማርት ሴንሰሪ ኔትወርክ ኣሎ እዚኣቶም ተዋዲዶም እዮም ኣብ ዓለም ምዕሩይ ገይሮም ዝሰርሑ ሰብ ሰራሕ አስተውሎት ነባራዊ ኩነታት ዓለም እናቀየረ ምምጹ ዝገልጹ እቶም በዓል ሞያ ኣብ ብዙሓት ዓውድ ስራሕቲ እቲ ቴክኖሎጂ ከም ዝጠቀሞም እዮም ዝዛረቡ እንደ ግል ካልከኝ አብዛኛው የምጠቀመው AI ቤዝድ ነው ከም ውልቀይ ኣነ ዝጥቀሞ AI እዩ ዝደልዮም ትምህርትታት ኣለዉ ዓርሰይ ብኡ ይሃንጽ ብምዃኑ ምስ ዓለም ማሕበረሰብ በቐሊሉ ክንራኸብ የኽእለና ንደልዮም ብዙሓት ነገራት እውን ኣለዉ ኣብነት ኣነ መጽናዕቲ ይሰርሕ እየ ነዚ እንትሰርሕ ግና ብዝተፈላለዩ ኣርእስትታት ዝተጻሓፉ ኣለዉ ብምዃኑ ናብ ዝደልዮ ቋንቋ ብምቕያር ንሰርሕ ኣብ ንግዲ ዓለም እውን ኣብ ዲጂታል ማርኬቲንግ ዘሎ ምንቅስቃስ ውጽኢት AI እዩ ማሕበረሰብ ተረባሒ ቴክኖሎጂ ንምግባር ዝሓሸ መምርሒ ፖሊሲ ሕግታትን ስሪት ስነ ምግባር ከም ዘድሊ እውን ተሓቢሩ ዜና ዳጋም እኹል ቀረብ ፍርያት እንቋቁሖ ንኽህሉ ይስራሕ ምህላው ተሓቢሮም ዘጋጠመ ወሰኽ ዋጋ እንቋቁሖ ንምርጋ ኣብ ዕዳጋ ሰንበት እኹል ቀረብ ፍርያት እንቋቁሖ ንክህሉ እናተሰርሐ ምዃኑ ቢሮ ንግዲ አዲስ አበባ ኣፍሊጡ ወሰኽ ዋጋ ንምርጋ እንታይ ይስራሕ ኣሎ ንዝብል ሕቶ መልሲ ዝሃቡ ዳይሬክተር ርክብ ህዝቢ ቢሮ አሸናፊ ብርሃኑ ወሰኽ ዋጋ እንቋቁሖ ቀንዲ ምኽንያት ወሰኽ ዋጋ ቀለብ እንስሳት ብምውሳኽ ኢሎም ብተወሳኺ ተደራራቢ በዓላትን ሕፅረት ፍርያት እንቋቁሖን ወሰኽ ዋጋን ምኽንያት ምዃኑ ረድዮም በምዃኑ ኣብ 210 ዕዳጋታት ሰንበት ብስፍሓት ቀረብ ፍርያት እንቋቁሖ ንኽህሉ ምስ ኣፍረይቲ ብምትእስሳር ዕዳጋ ብምፍጣር ንምርጋዕ ይሰርሕ ኣሎ ክብሉ ገሊጾም ዜና ወጻኢ ቁጠባ ኣፍሪካ ብተታሒዙ ዝርከብ ዓመተ ፈረንጂ ብ3.9 ዓቢ ባንክ ልምዓት ኣፍሪካ ኣፍሊጦም እቲ ባንኪ ነዚ ዝገለጸ ሎም ዕላው ብዝገበሮ ጸብጻብ ዳህሳስ ቁጠባ ኣፍሪካ 2025 እዮም ኣፍሪካ ከም ኣቆጻጽር ኣውሮፓውያን 2026 ብማእኸላይ ዕቤት 400 ተመዝግብ እማቶም ይጥሎም ኣብ 2025 ኣቆጻጽር ፈረንጂ ማእኸላይ ዕቤት ሃገራት ምብራቕ ኣፍሪካ 600 ከም ዝኸውን ዝሓበረ ባንክ ልምዓት ኣፍሪካ ኣብ 2025 ኣብ ዓለም ስሉጥ ቁጠባዊ ዕቤት እናመዝገባ ካብ ዝርከባ 20 ሃገራት እተን 13 ሃገራት ኣፍሪካ ከም ዝኾና ጠቂሱ እዩ ብምኽንያት ለበዳ ኮሮና ቁጠባ ኣፍሪካ እንድሕሪ ተመሊሱ ምንባሩ ዘዘኻኽሩ ምክትል ፕሬዚዳንት እቲ ባንኪ ዶክተር ኬቨን ካሪኩ ኣብዚ እዋን ግና ቁጠባ ኣፍሪካ እናንሳደረ ከም ዝርከብ ኣገንዚቦም ብምዃኑ ድማ ህጉራዊ ነፍሲ ወከፍ እቶት ኣብ 2025 ብ1.5 ሚእታዊ ኣብ 2026 ድማ ብ1.7 ሚእታዊ ከዓቢ ትፅቢት ከም ዝግበር ኣብሪሆም ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ቀዳማይ ሚኒስትር ዶክተር አብይ አሕመድ ኣብ ኢንስቲትዩት ስፔስ ሳይንስን ጂኦስፓሻል ኢትዮጵያን ዑደት አካሂዶም ኣብ ዓውዲ ሕርሻ ቴክኖሎጂ አርቲፊሻል ኢንተለጀንስ ብምጥቃም ልዑል ውጽኢት ምርካብ ከም ዝከኣል ተገሊጹ ካብ ወጻኢ ቁጠባ ኣፍሪካ ብዝተታሒዙ ዝርከብ ዓመተ ፈረንጂ ብ3.9 ከም ዝዓቢ ባንክ ልምዓት ኣፍሪካ ኣፍሊጡ ዕለታዊ ማድ ዜና ዝተኸታተልኩሞ ነይሩ ንስለም ክታልኩም የምስግን ናዝሬት በርሓ ቢረኩም ፀኒሐ ሰናይ ምሸት